ደቅና ኣብ ቤት ትምህርትን ህይወትን ዕዉታት ንኽኾኑ ንሓግዞም። ምስጢር ናይዚ ድማ ልዕሊ 200 ቃላትን ቁጽርታትን ሃገርና፣ መወዳእታ ዘይብሉ መምሃሪ፣ መዘናግዕን ካልእ ብዙሕ ትሕዝቶን ዘለዎ ህያብ ኣደ እዩ። ህያብ ኣደ ንወንኖ፣ ንደቅና ብሓድሽን ብዝፈትውዎን ንኽርድእዎ ብዝቐለለን ቅዲ ዝተዳለወ እዩ። ሓደ ንስክሪን ዝመሳሰል ግን ከኣ ንዓይኒ ደቅና ከይጎድእ ተባሂሉ ብዘይ ዝኾነ ስክሪን ዝተዳለወ ኮይኑ፣ ንደቅና ካብ ስእልታትን ታብሌታትን ክርሕቁ ብምግባር ምስ ስክሪን ዘሕልፍዎ ግዜ ከም ዝንክዩ ይገብር። ደቅና ምእንቲ ብርእሶም ዝሓዝዎ ቃላት ብስእለ ኣእምሮኦም ክስእልዎ፣ ህያብ ኣደ ንኽልቲኡ ኣደማምጻን ድምጽን ናይ ካርድ የድምጽ። እዚ ጥራይ ዘይኮነ እውን ኣብ ገዛ ወይ ኣብ ክፍሊ እውን ሓደስቲ ቃላትን ኣደማምጻን ይምህር። ህያብ ኣደ ካብ ልሙድ ፕሪምየም ፕላስቲክ ዝተሰርሐ ኮይኑ ንጥዕና ደቅና ብዘይሃሲ መንገዲ፣ ማለት ንህጻናት ምሉእ ብምሉእ ውሑስ ብዝኾነ ኣገባብ ዝተዳለወ እዩ። ህያብ ኣደ ህጻናትና ኣብ ቤት ትምህርቲ በሊጾም ንኽወጹ ዝሕግዝ ኣዝዩ ብሉጽን ውጽኢታውን እዩ። ብብሉጽ ዲዛይን ዝተዳለወ ኮይኑ ዝኾነ ስክሪን ዘይብሉ፣ ደቅና ሓደስቲ ቃላት እናተማሃሩን እናተዘናግዑን ኣብ ስክሪን ዘሕልፍዎ ግዜ ንኸውሕዱ ዝሕግዝ ሜላ እዩ። መዓስ እዚ ጥራይ፣ ህያብ ኣደ ድምጺ ንምትዕርራይን ድምጽታት ንምድጋምን ዝሕግዝ ኣብ ውሽጡ ዝተሃንጸ መጠወቒታት ኣለዎ። ህያብ ኣደ ኣብ ኦንላይን AMN ስቶር ተቐሪብልኩም ኣሎ። ከምኡ ድማ ኣብ ታሕቲ ብቐሊሉ ክትረኽብዎ ትኽእሉ ኢኹም። ህያብ ኣደ። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ኣብ ዘዘለኹሞ ኣኽብሮታዊ ሰላምታና ይብጻሕኩም። ሎሚ እምበኣር ዝሓለፈ ቅንያት ምስ ወዲ ጀበሊ ኣብ መዘንግዕ ካሜራ ዘካየድናዮ ፈኒና ምንባርና ይዝከር። ሎሚ ኣብዚ ኣተኲርና ኢና ከነዕልል። ወዲ ጀበሊ፣ እንቋዕ ደሓን መጻኻ። ሎሚ እውን እንቋዕ ደሓን ጸናሕኩም። ጥዕና ከመይ ኣለኻ? ደሓን ኣለና፣ ጽቡቕ ኣለና፣ ነመስግን። ጽቡቕ። ሕራይ እምበኣር፣ ኣብ ዝሓለፈ እዋን መዘንግዕ ካሜራ ሰሪሕናልካ ነርና። ወዲ ጀበሊ ኣብ መዘንግዕ ካሜራ ዝብል ዝተፈላለየ ርእይቶታት እውን ብቴሌፎን ይኹን ዋላ ኣብቲ ኮመንት ኣንቢብና ኣለና። በዚ ኣጋጣሚ ንኹሎም ተገዲሶም ርእይቶታቶም ዘካፈሉና ብስም ኤሪትሪያን ሚድያ ኔትወርክ ክብረት ይሃበልና ንብል። ዝተፈራረቐ ስምዒት እዩ ነይሩ። ብዙሓት ጽቡቕ ከም ዝነበረ፣ ከም ተዘናግዕሉ፣ ንኻልኦት እውን ሼር ከም ዝበልዎ ጠቒሶምልና። ገለ እውን ቅር ዝበሎም ሰባት ነይሮም። ምናልባት ኣብዚ ቁሩብ ከም መብርሂ ንህቦ፣ መዘንግዕ ካሜራ ክበሃል ከሎ ብኣና ዝተጀመረ ኣይኮነን። መዘንግዕ ካሜራ ካብ ዝጅመር ነዊሕ ዓመታት ዘቑጸረ እዩ። ሓደ ካብቲ ብደረጃ ዓለም ፍቱው ዝኾነ ትሕዝቶ እዩ ከዓ መዘንግዕ ካሜራ። ኣብ መዘንግዕ ካሜራ ሰባት ኣይትፈላልየሉን ኢኻ። እዚ ሃብታም ስለ ዝኾነ፣ እቲ ድኻ ስለ ዝኾነ ክትገብረሉ፣ እቲ ምሁር ስለ ዝኾነ፣ እቲ ከዓ ዘይተማሃረ ስለ ዝኾነ፣ ሰባት ኣይትፈላለን ኢኻ መዘንግዕ ካሜራ። ክሳብ መራሕቲ ሃገራት ከይተረፉ መዘንግዕ ካሜራ ይካየደሎም እዩ። ኣብዚ ክስትውዓል ዘለዎ ማለት እዩ። ክብሪ ተንኪፍኩም ናይ ወዲ ጀበሊ፣ ወዲ ጀበሊ ዝኣክል ምሁር፣ ወዲ ጀበሊ ዝኣክል ኢሎም ብዙሕ ርእይቶ ስክፍታ ዘሕደሩ ነይሮም። ንዓና ግን እንታይ ኮይኑ ይስምዓና፣ እዚ ምሁር፣ ዘይምሁር፣ ሃብታም፣ ድኻ፣ ርኹብ፣ ስኡን ዝበሃል ነገር የለን ኣብ መዘንግዕ ካሜራ። ንሳቶም ዝያዳና እውን ፈልጥዎ እዮም። ስለዚ እዚ ኣብ ግምት ክኣቱ፣ ንሕና እውን ኣብ ግምት ዘእተናዮ እዚ ማለት እዩ። ከም ባህሪ ወዲ ጀበሊ ተዋዛያይ፣ ምቕሉል፣ ንሰባት እውን ዘሽክዕ፣ ተጫራቓይ እዩ ወዲ ጀበሊ ከም ባህሪ። ስለዚ ንባዕሉ ወዲ ጀበሊ እውን መዘንግዕ ካሜራ፣ ካሜራ ደኣ ኣይትተሓዝ እምበር፣ ብዙሕ ግዜ እውን ከምኡ ተጻዋታይ እዩ ወዲ ጀበሊ። እዚ ኩሉ እውን ኣብ ግምት እቲናዮ ማለት እዩ። ካልእ ምስኣ እተጠቐሰት ጉዳይ ኣላ። ብዛዕባ ውላድ ስለምንታይ ክትሓትዎ ዝበሉና ኣለዉ። ንሕና እዚ ክንሰርሕ ከለና ቀዳማይ ነገር ውላድ ምስኣን ኣብ ክልተ እዩ ዝኽፈል። እቲ ሓደ ብናትካ ድሌት ኣሎ፣ እቲ ሓደ ኸዓ ብተፈጥሮኡ ሰብ ጸጋ ዘይረኸቦ ማለት እዩ። ብተፈጥሮኡ ዘይተዓደሎ እንተኾይኑ ኣይተልዕለሉን ኢኻ ብዛዕባ ውላድ። ወላ ኣብ ዕላል እውን ውላድ ዘይብሎም ኮን ኣዕሩኽትና እውን ኣለዉ። ብዛዕባ ደቅና እውን ብዙሕ ኣይነልዕለሎምን ኢና፣ ምኽንያቱ ንሳቶም ክስምዖም ስለ ዝኽእል ኢልካ ትጥንቀቐሉ ኣሎ። ወዲ ጀበሊ ግን ብናትካ ፍቓድ ኢኻ ውላድ ፈቲንካ ዝኣበየካ ኣይኮነን። እዋ። ስለዚ እዚ ኣብ ግምት እቲና ኢና። ወዲ ጀበሊ ውላድ ብናትካ ድሌት ደኣ እምበር ብናይ ዕድልን ብናይ ከምኡ ጸጋ ስለ ዝተነፍገካ ኣይኮንካን። ስለዚ እዚ እውን ኣብ ግምት እቲና ኢና ውላድ እውን ኣለካ ኢልና ኣብኡ ምናልባት እዋ። ከነሽክዓካ ዝፈተና። እዋ። ኩሉ ሰብ ከኣ ሓደ ዓይነት ስምዒት የብሉን። ይትረፍ ዶ ከምዚ መዘናግዒ ኢልና ዝሰራሕናዮ መደብ ኣብቲ ዕቱቡ ይኹን ኣብ ካልእ መደባት ገሊኦም ዝሕጎስሉ፣ እዋ። ገሊኦም ከኣ ቅጭ ዝመጾም፣ እዋ። ገሊኡ መዓንጥኡ ክሳብ ዝቖስል ዝስሕቀሉ፣ ገሊኡ ከኣ ቅጭ ዝመጾ ኣሎ። ብቐትሩ ጸልማት ዝመስል ገጹ ኣሎ። እንታይ ጌርና ኢሎም እዮም ዝብሉ። ንስኻ እውን ልዕለና ትፈልጦ ኢኻ ወዲ ጀበሊ። እዋ። ስለዚ ንኹሉ ከነሕጉስ ከም ዘይንኽእል ርግጸኛታት ኢና። ብዝተኻለና ግን ንሕና ኩሉ ዝዓግበሉ መደብ ክኸውን ኢና ንጽዕር። ቅር ዝበለኩም እንተኾይኑ፣ ይቕረታ፣ ቅር ስለ ዘበልናኩም ኢልና ኢና ንሓልፎ። ብሓጺሩ ሎሚ ኣብዚ ኢና ከነዕልል ወዲ ጀበሊ። እዋ። እንታይ ዓይነት ግብረ መልሲ መጺእኳ እሞ በዚኣ ክንጅምር ኣብዛ ናይ መዘንግዕ ካሜራ? ብዙሕ ነገራት፣ ንምሳሌ ገሊኦም ክብርኻ ተነኺኡ ዝብሉ፣ ገሊኦም እውን ኣስሒቕካና ዝብሉ ገለ እንድዩ። እወ። ሕጂ ኣነ እንታይ ዝብል እምነት ኣለኒ፣ ከም ናተይ ኣረኣእያ፣ ነናህካ ኣረኣእያ እንድዩ ዘለካ። እወ። ኩሉ ሻዕ ኣሉታውን ኣወንታውን ብሓንሳእ ኣዝማድ እየን፣ ብሓንሳእ እየን ዝኸዳ። መካየድቲ። እዋ፣ ማለትሲ ኣሉታዊ ወላ ኣብ ገለ ገለ ሞያታት ክትኣቱ ከለኻ ከም ምሳሌ፣ ንምሳሌ ሓደ ፖዘቲቭ ምስ ሓደ ፖዘቲቭ ተለጊብካዮሲ ልቺ ይህበካን እዩ። ኔጌቲቭ ክህሉ ኣለዎ፣ ወሳድን ወሃብን ክህሉ ኣለዎ፣ ኖ? ግዴታ እዩ ከምኡ። ሰብ ከኣ ክስሕቕን ክሕጎስን ክኣብየካን ክእርመካን ብኸምኡ እያ ዓለም ትኸይድ ዘላ። እወ። እወ። ብኸምኡ ኢና ከኣ ተፈላሊና፣ ዝተፈላለየ ኣተሓሳስባ ጌርና፣ ግን ንከባበር ከም ሰብ። ንከባበር፣ ኣብ ረብሓታት እውን ንመቓቐል። ከከም ክስታይ። ግን ናይ ግድን ሰብሲ ኩሉ ዘይተሓጎሰለይ፣ ኩሉ ንዓይ ዘይበለ፣ ገሊኡ እውን ክስታይ እውን ክብል ይኽእል። እዚ ኣነ ዝኽእሎ እንድዩ፣ ኣነ ዘይዛረቦ ውድድር ኣሎ እንድዩ። ሕጂ ግን ምናልባት ኣብ ዓለም ክተዕውቶ ትኽእል ንሰብ ኢለ ዝግምት ብናተይ ፍልስፍና እንታይ፣ ሰብ እንድሕር ዝሓልም ኮይኑ ድቃስ ኣይህበካን እዩ። ዝሓልም ማለት ኩልና ንሓልም እንዲና፣ ዘይጭበጥ ሕልሚ ደሓን እዩ፣ መደቀሲ እዩ። ግን ክትረክብ፣ ልዕሊ ሰብ ክትሓድር፣ ልዕሊ ሰብ ዝብል፣ ኣነ ልዕሊ ሰብ ኣይፈልጥን እየ። ከምኡ ዝበሃል ኣይፈልጥን እየ። ኣነ ሕጂ ብዙሕ ሰብ ካብ ዓቕመይ ንላዕሊ እንድሕር ኣኽቢሩኒስ የሳሕየኒ። ከምዚ ኣለርጂክ ይገብረለይ። ጨሪሱ እንድሕር ኣቃሊሉኒ ኸዓ ዓቕለይ ይጸበኒ። ሕጂ ኖርማላይዜሽን ዝበሃል ኣሎ። ሲምፕሊሲቲ እየ ዝፈቱ። ሰብ ከም ሰብ ትሪኦ፣ ሰብ ከም ሰብ ትእርሞ፣ ሰብ ከም ሰብ ትመኽሮ፣ ሰብ ከምኡ እዩ እምበር፣ ንሕና ካብ ሰብ ፈሊጥና ወይ ኣብ ዓለም እውን ካባና ንፈልጥ የለን። ንሕና ከ እንታይ ንመስል? ነበርቲ ኣብ ዓለም ተዋሳእቲ ስለ ዝኾንና፣ ናህና ተዋስኦ ከ ወዲ ሰብ እንታይ ይሪኦ ንማለት እምበር፣ ንትዕቢት ወይ ንጃህራ ወይ ዓበይቲ ፕሮፌሰርስ ኮይና፣ ብዛዕባ ንሕና ኣብ ዩኒቨርሲቲ ሌክቸረር ንርኢ ኣለና ማለት ኣይኮነን። ወይ ብዛዕባ ባዮሎጂ ተዛረብናን። ንሕና ንዛረብ ዘለና ሲ ጉጉያት ከ ከመይ ይብሉ? እዞም ባቡር ናይ ትምህርቲ ገዲፋቶም ዝኸደ ከ እንታይ ይዛረቡ ብዝብል ናቶም ንኽነረድእ ኢና እምበር፣ ወይ ዓለም ከመይ ኢላ ትጓዓዝ ኣላ፣ ወይ ድማ ብዛዕባ ኣትሞስፌር ገለ መለ ዝበጻሕናዮ ነገር የብልና። እዚ ከማን ናብታ መዘንግዕ ካሜራ ቃላት ስለ ዝፈለጥና እንዲና ንዛረብ ዘለና። እወ። ግን ብዝበለጸ እንታይ ማለት እየ፣ ዝያዳ ሰብ ክሕጎሰልና ንምነ። ከምዚ ሰብ ንሹቕ ወሪዱ ዝያዳ ክኸስብ ዝሰርሕ፣ ዝያዳ ሰብሲ ክፈትወና፣ ሰብ እውይ ተዛረብቲ እዮም፣ መዕለልቲ እዮም፣ ናይ የመን ናይ ጸጋም የረድኡኻ። በዚ ብጣቋ ጦቕ ክነብሎም ኣይንደሊን ኢና። ጣቋ እውን ሽግር እዩ። ብዋዛ ኸዓ ኣኽምላሽ ይንደሊና። ሕጂ ኣወሃሂድና ብሓደ ወገን ተስሕቆ፣ ብሓደ ወገን ትመኽሮ፣ ዘሎ ብናህካ ጌጋ እውን ዝሕጎስ ኮይኑ፣ ዋላ ንጋገየሎም እንታይ ደለዎ፣ ዘይ ኮሜዲ እዩ። እወ። ትኽ ኢልና ንዛረብ ዳ እንታይ ማህያ ዶ ነእውዶም ኢና፣ ግን ይሕጎሱልና ዶ? ከርትም ኢሎም ምስ ሰሓቑ፣ ውይ፣ እዞም ሰብኣይ እዚኦም ሲ ሽኮሪና እዮም፣ ተውፀኻሎም ሲ ደስ ዝብለካ፣ ውይ፣ እዞም ሰብኣይ እዚኦም ሲ ዘራርቦም ቃሕ ብል ተበለካ እዩ ሰብ እምበር፣ ደረቕ ዘረባ ኢልካ ዓለም ከምዚኣ ትኸይድ ዘላ፣ ቁጠባ ወዲቑ፣ ቁጠባ ደይቡ፣ ከም ለይምን ተፀማሚዕካ ኣሎ። እዋ። ከም በረና ናይ ኣሜሪካ ምህሮ ከይኣኽለና፣ እዚ ከዓ ከመረና ኣብ ኣስመራ ኮይኑ ዝብሉ ኣለዉ። ዘየስሓቐና ክብሉ እዚ ቁሩብ ናይ ቆነንቲ ትዛረቦም፣ ናይ ሸተት ኢልና ዝወደቕና ኣብ ገለ ትዛረቦም ከለኻስ ብጌጋ ሃሳቶም ንክሕጎሱ ኢልና ኢና። ስለዚ ክትሕጉስ ኢልካ ትዛረብ ሰብ እንድሕር ኮይንካ ትምነዮ ውሑድ እዩ። እዚ ጥንቁቕ ሰብ እዩ። ዘይከበርኩ፣ ዘይዓበኹ፣ ስልጣን ዘይሓዝኩ፣ ደረጃይ ዘይዓበየ፣ ደሞዘይ ዘይወሰኸኒ ዝብል ንሱ ከምኡ ክብል ይኽእል እዩ። ኣነ ግን በዚ፣ እዞም ኣሕዋት ኮይና ዝሰራሕናዮ ስራሕ እዚ መሊሱ ከማን ኣሐጒሱኒ። ወይለ ኣሎ እባ እዩ ኣብ ርእሲ ኮሚዲ ከዓ ኮሚዲ እባ ኣሎ እዩ። እሱ ክልተ ኮሚድኛ ኮይንና እምበር ወላ ሓደ እቶም ንዓይ ተሓዝኑለይ ሲ ኣይትሕዘኑለይ። ኣነ ሕጉስ እየ። Thank you። እቶም ተሓልዩለይ ከዓ የቐንየለይ። በቃ። ማለት። ሕጂ ኣብዚ፣ ኣብቲ መዘንግዕ ካሜራ ክበሃል ከሎ እውን ነቲ ሰብ ክብሩ፣ ብዝዕቅብ መገዲ እዩ። ንኣብነት ንዓኻ ተቐምቂምካ ምጻእ ኣይበልናካ ናይ ወጻኻ። እወ፣ ልክዕ። ወይ ክዳንካ ብምሉእ ውጻእ ኣይበልናካን። ልክዕ። ካምቻኻ እውን ኣይውጻኻዮ። እወ፣ ኣይውጻኽዎ። ሕጂ እንታይ እዩ? ብስም መዘንግዕ ካሜራ ክብሪ ነቲ ሰብ ዝትንክፍ ካልእ ሕቶ እዩ። እወ። እዚ ካብ ስነ ምግባር ወጻኢ ክኸውን ኣሎ እዚ። እወ። ንሕና ግን፣ ንዓኻ ካብታ ስቱድዮ ይውጻናካን። እወ፣ ልክዕ። ኣየድከምናካን። እወ፣ ኣይተደም። ስለዚ ንሕና ብዝተኻለና መጠን ክብርኻ ብዝዕቀበሉ መገዲ እዩ። ከምዚ ዓይነት ኣቀራርባ ንሕና ዝሓሰብናዮ ኸዓ ብኣጋጣሚ ዝመጽእ ዘሎ ሓድሽ ዓመት ከምኡ እውን ክንቅጽል ስለ ዝኾንና ኢና ብኣኻ ጀሚርና ዘለና። እወ። ንሕና ተኸታተልትና ብኸመይ ይዘናግዑልና እዩ ዘሎ። እወ፣ ብጣዕሚ። እንታይ እዩ ዘስሕቖ ንሰብ? ዘይከውን ነገር እኮ እዩ ዘስሕቖ። እወ። ዝኸውን ነገር ዳ ኣስሕቐና ድዩ? እወ፣ ዘይከውን ነገር ኮሎስ ኣብ ዕዳ ዘየእትወካ። Exactly። እወ፣ ምሳሌ ስለዚ፣ ዕዳ እውን ሰብ ይጸላ እንዲ። ንሕና ግን እንታይ እዩ? እወ። ንምሳሌ ንሕና ንዞም ኣሕዋትና ኩሉ ሻዕ ንተዓዘብትና እንታይ ማለት እየ? እቲ ናህና ትሕዝቶ ክፈልጥዎ ንሕና መጀመርያ ግዜ እንታይ ኢና ንዕልል? ሰብ ከመይ ገይሩ ተፋቒሩ ከም ዝነብር፣ ሰብ ከመይ ገይሩ ይዛነ። ሓዉ ከም ዝኽብር፣ እወ። ሰብ ከመይ ገይሩ፣ ንኻልኣዩ ክሃሲ ከም ዘይብሉ፣ ካብቲ ርእስቲ ስ ንላዕልስ ኣይንዛረብ ኢና፣ እወ። ወይ ሰብ መጺኡ ልቡ ክንሕክሞ ኣይንኽእልን ኢና፣ ወይ ግን ምናልባት ናይ ስነ ልቦና ጸገም ዘለዉ ተመክሮ ስለ ዘለና፣ ኣነሲ ስነ ልቦና ከመይ ገይሩ ይዕረ እንተዝብልስ ቁሩብ ባዕለይ ብተመክሮ ፈሊጠ እየ። ስነ ልቦና ኩሉ ሻዕ እንታይ እዩ? ወዲ ሰብ፣ ሕልንኡ ዝያዳ ንዓለም ብጣዕሚ እንተፍቂርዋስ ዓለም ኣይትሓንቅቐካን እያ ዝብል እምነት ኣለና ኣነ። ዓለም ክትጸልኣ ካልኣይቲ ዓለም የብልካ። ዓለም ስ መትሓዚ ኣለዋ። ጽቡቕን ሕማቕን ኣለዋ ኢልካ። ነቲ ሕማቕ ንብሎ መሳርሒ እዩ እምበር ሕማቕ ኣይኮነን። ሽም ኢና ኣውፂናሉ ሕማቕ እምበር ሕማቕ መካየድቲ ጽቡቕ እንድዩ። ንግሆ፣ ንግሆ ተሲእኻሲ ዓለምሲ ከም ድላይ ትኹነለይ ተልካስ ኮመዲኖ ኣይኮነትን። ክጽላእካ ክእል። ምናልባት ውፅእ ምስ በልካ ደገ ከከም እምነትካ እንድዩ ክደኽመካ ክእል። እዚታት ሕጂ ንበይንኻ ስለ ዘይኮነ ሕጊ ተፈጥሮ ነዚ ምቕባል ባዕሉ ከምዚ ጌርና ነሰብሲ ናብ ልቡ ክንመልሶ ንኽእል። ኩሉ ሻዕ ክሕጎስ እየ እንድሕር ኢልካ፣ ኩሉ ሻዕ ሲ፣ ንስኻ ሲ ዓለም ኮሜዲኖ ኣይኮነትን። ኩሉ ሻዕ ክትሕጎስ ኣይትኽእል፣ ግን ክትቀስን ትኽእል ዝብል እምነት ኣለና ኣነ። ቅሳነት ካብ ምንታይ ይመጽእካ? ካብ ኣዛዊርካ ምርኣይ። ምስ ጸገብካ ጥሜት ትዝክር፣ ምስ ረኸብካ ስእነት ትዝክር፣ ምስ ጎበዝካ እርጋን ትዝክር፣ ዘይተርፍን ዝተርፍን ኩሉ ፈሊጥካ ክትወስድ ከለኻ ዓለም ከም ልክዓ ወሲድካ ኣይህከየካን እዩ። ግን ኩሉ ሻዕ ክጥዕመኒ እዩ ጥራይ ትብል እንድሕር ኮይንካ ሲ ዓለም ኮሜዲኖ ኣይኮነትን ዝብል ግምት ኣለና። ጽቡቕ ዝያዳ ኣሎ። ካብዚ ንላዕሊ እውን ክንስሕቕ ክንጻወት እንዲና፣ እወ። ክንብርብሮ እንዲና እቲ ዘሎ፣ ክንዕልል ኢና፣ ንሰብ ክነተዓርቕ ኢና፣ ሰብ ጽቡቕ ከም ዝሓስብ ክንገብር ኢና። እቶም ከምኡ ዝብሉ ነናህካ ሕማም እንድዩ። እወ። ፍልጠት ዝውዳእ መስሎም። ፍልጠት ሰፊሕ እዩ። ሽሙ እናቀያየረ፣ ቦታ እናቀያየረ። ሕጂ ንሕና ካብ ንፍጠር ሲ፣ ወላ ንድሕሪት ብ1885 እዩ ማኪና ተፈጢሩ። ማኪና ስልጣነ ኣይኮነን። ማኪና ምዕባለ እዩ። ስልጣነ ካልእ እዩ። ስልጣነ ንኩልኻ ዝምልከተካ ክኸውን ይኽእል። ናይ ብዙሕ ከባቢታት ስልጣነ ኣሎ። ንምሳሌ፣ ብናተይ ግምት እየ ኣነ። ንምሳሌ እዞም ኢንዶ ቻይና ዝበሃሉ ሕጂ ክትብል ከለኻ ከም በዓል ስሪላንካ፣ ከም በዓል ባንግላዴሽ፣ ቁሩብ ደኣ ይምልከና፣ ናይ በዓል ህንዲ ገለ መለ ዘራኽቦም ስልጣነ ኣሎ። ስልጣነ ማለት መለዮ ለባሽ፣ ንዓኻ እዚ ኢስት ኣፍሪካ ዘመሳስል ኣሎ። ግን ናካ ሱቨርኒቲ፣ ናካ ልኡላውነት ከ ኣለካ። ልኡላውነት ከ ካልእ ዝዓበይቲ ዘረባታት ኣብኣ ክነሕፅራ። ልኡላውነት ካልእ ዘረባ እዩ። ስልጣነ ካልእ ዘረባ፣ ስልጣነ ምስ ካልእ ከራኽበካ ክእል እዩ። ምሳሌ ከም በዓል ኣከዳድና፣ ከም በዓል ኣበላልዓ፣ ከም በዓል ኣዘራርባ ገለ ሰብ ምስ ሰብ የራኽብ እዩ። ዋላ ዘን ሃገራት ዓረብ ጥቓና ዘለዋ ቀረባ ዘን ደሴታት ተመሳሰለ ነገር ኣለዎን። ግን ነናተን ከዓ ሃገር ኣለዎን ተኸባቢረን ይነብራ። ሕጂ ዝያዳ ንሕና ከም ኣሕዋት መጠን ከ ኣብዚ ኣብ ሕፅር ዝበለ ርእስቲ ኣሕዋት ኮይና ተኸባቢርና ኣብ ዘይጉዳይና ንሰብ ዘሕምሞ ዘረባ ክንዛረብ ደስ ኣይብለና። ውልቃዊ ኸማን ከሕምሞ ንሰብ ኣይንደሊና። ምኽንያቱ ዘሕምም ዘረባታት ናቱ ክእለት የብልናን። ንሕና ሰብ ኣሕዊና፣ ሰብ ኣፋቒርና፣ ሰብ ሓው ኮይኑ ተፋቒሩ ብሰላም ኣብ ገዝኡ ክነብር፣ ወላ ኮሜዲ ኮይና ከምኡ እዩ እቲ ናህና ኮሜዲ ማለት እዩ። ጽቡቕ። ከምዚ ኣርእስቲ። ልዕሊ ኩሉ ኸዓ ነቲ ናይ ክብሪ ናይ ሰብ ምሕላው እዋ፣ ከዓ ልክዕ፣ እዋ። ሰሪሕናሉ ኢና። እዋ። ምናልባት ኩሉ ዝበልካዮ ኣብኡ ኣየውፀናዮን እዋ፣ እኮ። ጽቡቕ ኣለኻ፣ እዋ። ገሊኡ ሲ ንዓኻ እውን፣ ንዓና እውን ዝስምዓና ነገር ጽቡቕ ኣለኻ። ኤዲት እውን ተገይሩ እዩ። እዋ፣ ኣለካ ልክዕ እዩ። ከም ዘለዎስ ላይቭ ኣይኮነን እዋ፣ ነይሩ። ኣይመፅን እዩ፣ ጽቡቕ ኣለኻ። ካልእ ዝኾነ ሰብ ክትገብረሉ ከለኻ እዚ መዘንግዒ ካሜራ ፈቓደኛ ድዩ ኣይኮነን ከዓ ትሓቶ ኢኻ። ወዲ ጀበሊ ሲ ጸገም ኣይነበረካን ኖ፣ ኖ፣ ወላ ሓደ፣ ፈሊጥኩም ኖ፣ ኖ፣ ግደፍዎ፣ እዚኣ ከይትፍንዋ እንተትብለና። ኖ፣ ኖ፣ ነጊረኩም ድያ ኣነ? እወ። ዋ። ሕጂ ኖ፣ እዚኣ ከይትፍንዋ እንተትብለና ኣይንፈነና እያ። ንዓይ ከም ክስታይ ኣይትረኣየኒ፣ እወ። ከም ፎኪስ ኣይትረኣየኒ፣ እወ። ከም ክቡር ከ ኣይትረኣየኒ፣ እወ። ማእኸል ኣይረኣየኒ። ኦኬ። ከም ኩሉ ክቕበል ዝኽእል ኣሕዋት ስለ ዝኾንና ወላ ሓደ። ነዞም ንልእኸሎም ዘለና ከምዚ ናህና ከዓ ሕውነት ከጥርዩ፣ ማለተይ ፎኪስ ኮይንካ ውዱቕ ዘይምዃን፣ እወ። ተሪር ኮይንካ እውን ስኢልካ ዘይትተሓዝ ክትከውን የብልካ። ፍሌክሰብል ምዃን፣ ተዓጻጻፊ። ምስ ሓውካ ተዓጻጻፊ ማለት ምስ ርኹብ ርኹብ፣ ምስ ስኡን ስኡን፣ ምስ ሃብታም ሃብታም ክንብል ከለና ሕጂ ኣነ ንስኻን ሲ ናህና ኣረኣእያ ከሎ ሃብቲ ሲ ናይ ኣእምሮ ብስለት እውን ይኸውን። እምበር ስእነት ደኣ ወላ ሓደ ስእነት ደኣ ዝቐትል ተዝኾን ሕጂ ንዓይ ንዓና ደኣ ዘይቀል። ሕጂ ንሕና ሓቂ ሓቂ ምጽራፍ ንስድራ ቤተይ ኣይኮንኩን። ደሓን ኢና ማለት ርኽበሲ ንፈልጦ ኢና ነጊሮምና እምበር ርኽበሲ ፍልይ ዝበለ እዩ። ግን ስእነት እውን ኣይቀተለናን ማለት እየ። ኦፐን እንዲኻ ወዲ ጀበሊ፣ ወላ መነባብሮኻ ትዛረብ ኢኻ። እዋ፣ ወላ ሓደ እንታይ እዚ መሲልካ? የፍኩሰኒ እውን ኣይትብልን ኢኻ። እታ ዘላ ኢኻ ትዛረብ። ወላ ሓደ። ኣነሲ ያ። ንምሳሌስ ወላ ሕጂ ኤንጌጅ ክገብር እንተዝደሊ ምስ ሓንቲ ሰበይቲ ይበል ምሳሌ። ብጻይ። እዎ፣ ምስ ሓንቲ ብጻይቲ ካልኣይቲ ገለ ገብር ድሕሪ ገይሽ ሞር ክብረት ትፈቱስ ኣይምኽኣልኩን ካበይ ከምጻላ ክብረት ዳ ትርጉሙ ይፈልጦን እየ ኣነ። ሰብ ኩሉ ክቡር ስለ ዝብል። ግን እንታይ ከምዚ ናተይ እየ ደሊ። እንተሰለጠ ሰለጠ። ሓንሳእ ንበልዕ፣ እንተዘይሰለጠ ኢድና ልሒስና ንሓድር። ከምኡ ተመኒና ዘይኮነ ክሳዕ ከምኡ ዘሎ እዩ። ምናልባት ኣነ ፍቕርስ ንዑ እዩ ዝፈልጥ ዝያዳ። ፍቕርሲ ብቁጠባ ብገለ ዘይኮነ፣ ቁጠባ ብክእለት እዩ ዝመጽእ። ብፍቕሪ ይመጽእን እዩ። ቁጠባ ብክእለት ስኻ ትጎይ፣ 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 ሓንጎልካ ተስርሖ። እታ ኣእምሮኻ ሳብ ምንታይ ኣብ ማተር ሲክነስ፣ ኣብ ነገራዊ ሕማማት። ማተር ሲክነስ ማለት ሃብቲ፣ ወርቂ፣ ጨርቂ፣ ገዛ፣ ፓላሶ ገለ እዩ። ግን ካብ ማተር ሲክነስ ወፂኻ ከዓ ኣሎ ከዓ ብገንዘብ ዘይሽየጥ። ፎር ኤግዛምፕል፣ ከም በዓል ፍቕሪ፣ ከም በዓል ድቃስ፣ ከም በዓል ንነፍስኻስ ኖርማል ጌርካ ርኢኻ ዝውደካ ዘየሎ ምግባር። እዚ ሕጂ ንግዛእ ርሱ ፍሌክሲቢሊቲ እዩ። ምትዕጽጻፍ። ምትዕጽጻፍ እዩ። ደሪቕካ ሕጂ ርኹባት ኣሕዋትና ንኽብሮም ጽዒሮም እዮም። ርኹባት ኣሕዋትና እንድሕር ርኢኻዮም ሕጂ ሓላፍነቶም ዝያዳ ስለ ዝኾነ ገንዘብካ ይጠፍእ። መን ዕዳ እትየ እምበር ሕማቕ እዩ ማለት እየ። ሃብቲ እኮ ርኽበሲ ሕማቕ ርኽበት ጥዑም እዩ። ሰብ ከማን ይፈትወካ። ወላ ባዕልኻ ተጨንቕ። ሕጂ በጊዕ ዝሓረደ ኸዓ ትፈቱ። ከም ፍቶት ኣብዚ ሕጂ ማተር ንሰብ ኣጥቂዑ። ሕጂ ሲ ዘበን ናይ ማቴሪያሊዝም ዘበን እዩ። ሎሚ ዘበን እኮ እዚ ስእልካ ፍቕሪ ገለ ይሰርሕ። ግን ማቴሪያሊዝም ካልእ ሽም ኣውፂኦምሉ ሕጂ። ብማተር ትሕዛ ጓል። ጓል ሲ በጊዕ ምስ ሓረድካ፣ ጽሩይ ባኖ ምስ ገበርካ፣ እንድሕር ትፈትወካ ኮይናስ፣ ብሰነ ሓሳብ ኣይኮንኩምን ተኣሳሲርኩም ዘለኹም። ኣተኣሳሲርኩም ዘሎ ርኽበት። ናይ ርኽበት እዩ። ርኽበት ፋሕ ተበለኸ። ፍቕሪ ሲ፣ ቅድም እውን ገሊጽና ኢና። ፍቕሪ ሲ ዓቢ ትርጉም ዘለዎ እዩ። ኣብ ልቢ ዝሓደረ ሕማማ ሕማምካ፣ ፍቕራ ፍቕርኻ፣ ስእነታ ስእነትካ ዝብል ጽቡቕ ኣለኻ። ሕጂ እቲ ቀንዲ ነተኩረሉ ዘለና ብዛዕባ ዝሓለፈ መዘንጋዕ ካሜራ እንድዩ። ኣብኣ ጠቐስዋ ኣላ። ገሊኦም ስለምንታይ ኢኹም ብውላድ ትሓትዎ፣ ስለምንታይ ኢኹም ትሳቐይዎ ዝበሉና ኣለዉ። ሕጂ እዚኣ ኣስተውዕለላ ወዲ ጀበሊ፣ ብናትካ ፍቓድ እዩ እቲ ውላድ ዘይምህላው። እስኪ ካብ ቃልካ ክንሰምዖ። ክምልሰሎም ኣነ። ጽቡቕ። ሕጂ ኣነ ኣብ ክልተ እውን ኣይከፍሎን እየ፣ ኣብ ሓደ ጠቕሊለ ክዛረብ። ምውላድ ጽቡቕ፣ ዘይምውላድ ጽቡቕ። ዘይትኽእሎ ምስራሕ እዩ ጌጋ። ንምሳሌ ኣነሲ ውላድሲ ኣይክእሎን እየ ኢልካ ባዕልኻ ነፍስኻ እንተእሚንካ ልክዕ ክኸውን ኣይክእልን እዩ ብኻልኣት። ንምሳሌ ኣነ ውላድሲ ብዙሕ ነገራት ዘድልዮ፣ ምናልባት ኣነሲ እንታይ ይብል ሕጂ፣ ንውላድ ኣይበቃዕኹን ማለት ነብሰይ ምፅራፍ ዘይኮነሲ፣ እቲ ውላድሲ ከም ኣነ ዝደልዮ ከዕብዮ ይክእልን እየ ዝብል ግምት ይሕድር። እምበር ኣምላኽ ጸጋ ኣይከልኣካ። ኣይከልኣንን። እዋ። ሕጂ ኣብኣ እንደ ክምልሰልካ ደሊ። ውላድ ምድላይ እኮ ኩሉ ሰብ ይወልድ፣ ድሙ እኮ ትወልድ እያ። ግን ጸቢቓ። ድሙ ናታ ሓላፍነት ኣለዋ፣ እንስሳ ስለ ዝኾነት። ሰብ ከዓ ክወልድ ባዕሉ ፈልጥ ኢሉ ዝወልድ። ግን ኣነ እንታይ ዝብል እምነት ኣለ? ውላደይሲ ከምቲ ኣነ ዝደልዮስ ምመፀ ዶ ኢለ ኣብዚ ከባቢታት ገለገለ ናይ ኣሕዋተይ ክርኢ ከለኹስ ዝተፈላለየ ነገር ርእየ ኖ። ሕጂ ንዖም ከካፊ ኢለ ኣይኮንኩ ወይ ሽሞም ከልዕሎም ነውሪ እዩ። ስቕ ኢልካ ብቆዮቋን ኣየኽበረንን። ስቕ ኢሉ ከም ጸላኢ ይርእኒ። ድሕር እዎ ኢለ እንታይ ገደሰኒ? ከም ማለተይ ከምዚ ሙሉእ ፍርሂ ዘይኮን ኣይደሊን። ካብ ዘሳቕዮ ዘሳቕየኒ ይትረፈኒ ኢለ እየ እምበር። እምበር ውላድሲ ውላድሲ ኣይጸላ። ጸጋ ውላድ እውን እኳ እዩ ኣምላኽ። ጸጋ እንድዩ፣ ፈቲንካ ዝኣበየካ የለን። ጸጋ እንድዩ፣ እወ። ጸጋ ኢልና ከዓ ስቕ ባይ ንበል። እወ። ጸጋ ከዓ ጻዕሪ ከዓ ይሓትት። ፈጣሪሲ ነዚ ነፍስና ክበና ከሎ ብዝኾነ እምነታት ከም ሰብ ምሽ ፈጢሩና፣ ከም ሰብ ፈጢሩ ግን ካብ ሰማይ ማኣዲ ይሰደደልና። ንማኣድና ባዕልኩም ስርሑ ኢልና። ውላድ እውን ጸጋ እንድዩ፣ ኣሰራርሓና ከዓ እዩ ሰብ ዝገብሮ ብል። ምሳሌ ባህርያትካ ናካ ሓላፍነት ምሽካም። ሕጂ ኣነ ፍሳሕ ኣለኹ ማለት ኣረኣእያ እዩ እምበር ምናልባት እውን ጌጋ ወላ ዝሰምዑ እኮ ጌጋ ክብሉ ክላ፣ እንታይ እዚ ስኢሉ ዝፈላሰፍ ስኢሉ ዘይወልድ ክብሉኻ ክእሉ። እወ። ኣረኣእያ እዩ፣ ንዖም እውን ክትኩርየሎም የብልካን። ኣይከኣልኩን ኢኻ ትብሎም ንዖም። ወይ ድራቓት እንዲ፣ እዚ ምሽ ከምኡ ዝብል ኣሎ? እንታይ ይዘርቡ እዚ? ስኢሉ ሓድሽ፣ ኣነ ዝብል ዘለኹ እንታይ ማለት እየ ይመስል? ኣነ ዝወልዶ ቆልዓሲ፣ ኣነ ዝሐጉሶን ብኣይ ዝሕጎስን ኣነ ከዓ ብኡ ዝሕጎስ ይግበረለይ። እምበር ሰበይቲ ምጥናስ ደኣ ከብዲ ምንፋሕ ሰበይቲ ደኣ ኩሉ ይጠፍኦን እዩ። ኩሉ ክገብሮ ዝኽእል ማለት ቀሊል እዩ። እኳ ድዩ ንሳ ምሕታትና? እዋ፣ ኖ፣ ኖ፣ በቃ ኣይበለንን። ደስ ኢሉኒ እምበር። ኣነ እንታይ ምስለካ? ቅር ዝብለካ እንታይ ድዩ? ደቅና ኣብ ቤት ትምህርትን ህይወትን ዕዉታት ንክኾኑ ንሓግዞም። ምስጢር ናይዚ ድማ ልዕሊ 200 ቃላትን ቁፅርታትን ሃገርና መወዳእታ ዘይብሉ መምሃሪ፣ መዘናግዕን ካልእ ብዙሕ ትሕዝቶን ዘለዎ ህያብ ኣደ እዩ። ህያብ ኣደ ንወንኖ ንደቅና ብሓድሽን ብዝፈትውዎን ንኽርድእዎ ብዝቐለለን ቅዲ ዝተዳለወ እዩ። ሓደ ንስክሪን ዝመሳሰል ግን ከኣ ንዓይኒ ደቅና ከይጎድእ ተባሂሉ ብዘይ ዝኾነ ስክሪን ዝተዳለወ ኮይኑ፣ ንደቅና ካብ ስእልታትን ታብሌታትን ክርሕቁ ብምግባር ምስ ስክሪን ዘሕልፍዎ ግዜ ከም ዝንክዩ ይገብር። ደቅና ምእንቲ ብርእሶም ዝሓዝዎ ቃላት ብስእለ ኣእምሮኦም ክስእልዎ፣ ህያብ ኣደ ንኽልቲኡ ኣደማምጻን ድምፅን ናይ ካርድ የድምጽ። እዚ ጥራይ ዘይኮነ እውን ኣብ ገዛ ወይ ኣብ ክፍሊ እውን ሓደስቲ ቃላትን ኣደማምጻን ይምህር። ህያብ ኣደ ካብ ልሙድ ፕሪምየም ፕላስቲክ ዝተሰርሐ ኮይኑ ንጥዕና ደቅና ብዘይሃሲ መንገዲ ማለት ንህፃናት ሙሉእ ብሙሉእ ውሕስ ብዝኾነ ኣገባብ ዝተዳለወ እዩ። ህያብ ኣደ ህፃናትና ኣብ ቤት ትምህርቲ በሊጾም ንኽወፁ ዝሕግዝ ኣዝዩ ብሉፅን ውፅኢታውን እዩ። ብብሉፅ ዲዛይን ዝተዳለወ ኮይኑ ዝኾነ ስክሪን ዘይብሉ፣ ደቅና ሓደስቲ ቃላት እናተምሃሩን እናተዘናግዑን ኣብ ስክሪን ዘሕልፍዎ ግዜ ንኸውሕዱ ዝሕግዝ ሜላ እዩ። መዓስ እዚ ጥራይ፣ ህያብ ኣደ ድምፂ ንምትዕርራይን ድምፅታት ንምድጋምን ዝሕግዝ ኣብ ውሽጡ ዝተሃንፀ መጠወቒታት ኣለዎ። ህያብ ኣደ ኣብ ኦንላይን AMN ስቶር ተቐሪብልኩም ኣሎ። ከምኡ ድማ ኣብ ታሕቲ ብቐሊሉ ክትረኽብዎ ትኽእሉ ኢኹም። ህያብ ኣደ። ኣብ ሓደጋ ዘእትወካ ዘረባ፣ ምስ ሰብ ዘባእሰካ ዘረባ እዩ። ወላ እዚ እኮ ናይ ጉዳይ ናይ እንታይ ክትከውን ትደሊ ክብለካ ከለኹ ሲ እንታይ ዶ ትብለኻ? ኣነስ ከምዚ፣ ኣነስ ፈላፂ ዕንጨይቲ ክኸውን ይደሊ። እዚ ነፍሰይ ስፖርተኛ ኮይነስ ንእሽተይ ሓምሊ በሊዐ ክኸይድ ሓጢኣት ዶ ተዛሪቡ እዩ? ንዘይደልዮ ይፍጠረሉ። ምናልባት ገሊኡ ሰብ ኣሎ ሕጂ ካብ ኣስመራ እምባትካላ ቃሕ ዝብሎ ኣሎ። እምባትካላ ከይደ ንግሆ ተሲኤ ካብ ተፈጥሮ ቴክኖሎጂ ጸሊኡ ኣይኮነን። ቴክኖሎጂ ገዲፈስ ብዝያዳ ብዘይ ቴክኖሎጂ ዝተፈጥረ ምስ ባህርያ ዝተኣሳሰረ ተይሉ እኳ እንታይ ሕማቕ ዶ ገይሩ እኳ እዩ ንዓኻ? ዋ፣ ከምኡ ሕጂ ገሊኡስ፣ ገሊኡ ኸ ቅድም ደንዚዙ በዚ ፓላሶታት ናይ ኤውሮጳ ደንዚዙ ገለ መለታት ሓደ ዓርከይ ንምሳሌ ወሲደ እምባትካላ ተይ እንታይ ፋሲሊቲ ኣለዎ ብለካ? ፋሲሊቴት ኣይኮነን። እንታይ ማለት እዩ? ፓስታ ሹታ የብሉን፣ ዳንስ ቤት የብሉን፣ ገለ የብሉን ዝብል ከ ኣሎ። ገሊኡ ሰብ ከዓ ንሱ ጸሊኡ ዘይኮን፣ ንሱ ደስ ስለ ዘይብሎ ካልእ ደስ ዝብሎ፣ ከም በዓል ኣብ ሳዕሪ ምድቃስ፣ ጥቓኻ በጊዕ ኮይኑ እምቢዕ ክብል፣ ከልቢ ጥቓኻ ኮይኑ ውሕ ክብል ደስ ዝብሎ ስለ ዘሎ፣ ናይ ኣረኣእያና ብዙሕ ስለ ዝኾነ ኣረኣእያ ቅር ዝበለካ የለን። ቅር ዝበለና ነገር ስለ ዘየለ፣ ንሕና ድማ ኣሕዋት ኮይንና ስለ ተቐራረብና፣ ዝያዳ ተፋሊጥና ስለ ዝኾንና ብዙሕ ሽግር የብልናን ማለት እየ። እወ፣ ንሕና ግን ቀጻሊ ብዛዕባ ውላድ፣ ብዛዕባ ሓዳር ትሓትዎ እንድዮም ኢሎምና። ከምኡ ምባልና፣ ኣነ ብወገነይ ነቲ ሰብ ንምድራኽ ኢና ከምኡ ንብል። እወ፣ ክምርዖ፣ ጽቡቕ። ውላድ ክረክብ፣ ሓድጊ ገዲፉ ክኸይድ፣ ከምዛ ዝበልናያ ጸጋ ኣምላኽ ኣይከልኣካን። እሞ እዞም ተዓዘብትናሲ ጽቡቕ፣ ምናልባት ናህና ጽቡቕ ስለ ዝደልዩ ዘለዉ፣ እወ። ምእንቲ ክንፍትን ኢና። ጽቡቕ። እዋ። እዋ። ቀጻሊ ነልዕሎ በስ ንሱ እዩ። ሓደ ሰብ ማለትሲ ንሰብሲ ምድራኽ። ንሱ እዩ ዝኸውን ኢሉ እንድሕር ገዲዱካ እቲ ሰብቲ፣ ኖስ ናይ ግድን ክትወልድ ኣለካ ኢሉ እንድሕር ገዲዱካስ፣ ዝግድደካ ኸዓ ገባር ጽቡቕካ ካብ ኮነ፣ እዋ። ኩሉ ሻዕ ዝርእየካ፣ ደሓን ክንፍትን ኢና። ክንፍትኖ ኢና። ደሓን ጽቡቕ። ወላ ሓደ ንወልድ። ገለ ካብቲ ዝቐረበ ኮመንትስ እንድዩ፣ ከንብበልካ እየ። ወዲ ጀበልስ ዓቃል እዩ ዝበለካ ኣሎ ኣብዚ። የቐንየለይ። ኣብ ኤርትራዊ፣ ብዙሕ ማለትሲ ወዲ ጀበልስ ዓቃል እዩ። ክሳዕ ክንደይ ዓቃል ምዃንካ ገልጸልካ ኣሎ። ነዚ እንታይ ትብሎ? የቐንየለይ፣ ብጣዕሚ የመስግን። ኣነ እኳ ካብ ሰበይ ንላዕሊ ዓቃል ኣይኮንኩን፣ ተዋዛያይ ኢለ እየ ነብሰይ ዝወስዳ። ዓቃል ክብል ዝበለ እንድዩ። ግን የቐንየልና፣ ዓቃል ኢልካ ብምውሳድሲ፣ ዓቃልሲ ቀሊል፣ ዓቕልሲ ምስ ክስታይ ምስ ልቦና ተኣሳሰረ እንድዩ። ዝያዳ ወዲ ሰብ ከኣ መስትያትካ ሰብ ስለ ዝኾነ ኣነ ኣይበሃልን እዩ። ከምኡ ኢሎም ብምግማቶም ኣብ ጽቡቕ ዝገመቱናስ ነመስግኖም ማለት እዩ። ኣብዚ ኸ እንታይ ይብለና ኣሎ? ሓደ ብሰብ ላግጺ ምስኪናይ ሰብኣይ ኢሉካ ኣሎ። እወ፣ ደኣ ደንጊ፣ ናይ ብሓቂ። ንሱ እውን ብሩኽ እዩ። ሓልዩለይ ማለት እዩ። እወ። እወ፣ ደሓን፣ እወ፣ ግን ላግጺ ድዩ? ኖ፣ ኖ፣ ኣይተሃሰኹን። ኖ፣ ኖ፣ እወ። ንዑ እንድየ ዝምልሰሉ ዘለኹ። እወ። ኣይተሃሰኹን፣ ወላ ሓደ ከምኡ እዩ ከማን ደስ ዝብለኒ። ሞር ከምዚ ብጣዕሚ ከምዚ ብጥንቃቐ ሰብ ክሕዘንስ ደስ ኣይብለኒ። ከም ማናቸው፣ ከም ሓዉ ገይሩ፣ ከም ማናቸው ማለተይሲ ምስ ሕውነት ተኣሳሰረ ማናቸው። ከም ሓውና እዩ፣ ቀሊል እዩ፣ ወላ ሓደ ዝኾንና ይቕበል ኢሎም ዝገበርዎ እዩ እምበር ብጭካነ ወይ ብምንኣስ ወይ ብምቅልላል ዝገበርዎ ስለ ዘይኮነ፣ እወ። ብጣዕሚ ከምኡ ኢልካ ብምሕሳብካ፣ ኣይትሕዘን፣ ወላ ሓደ ደሓን እዩ። ጸገም ወላ የለን። ሓደ ከም ሰብ ተኸባቢርና ኢና ንኸይድ ማለት እየ። እወ። ኦኬ፣ ካልእ እውን ኣሎ ኣብዚ። ዳርጋ ዝበዝሑ ዓቕሊ ከም ዘለካ፣ ትዕግስቲ ከም ዘለካ እዮም የቐንየለይ፣ ገሊጾም። ኣደንጊጹኒ። እወ። ሰብ የደንግጸካ። ደስ ኣይበለንን። ኣነስ ክብርታት ምትንካፍ እዩ። ኣብ ውልቂ ኣይእቶን እዩ። ኣብ ውልቂ እወ፣ ኖ፣ ኖ። ንሳቶም፣ ልክዕ እንድዩ ሓለይትናን። ሕጂ እንታይ በሃላ እየ? ምሽ ዓንተቦይ ኣብ ክልተ መቒልናዮ ነይርና። ንምሳሌ፣ ገሊኡ ሰብ ሕጂስ፣ ካባኻ ንላዕሊ ፈላጥ ኢልካ ኣሚንካሉ ኢኻ፣ ዩኒቨርሲቲ ግራጅዌት ዘበለ ገለ። ስለምንታይ ቅድመይ ትዛረብ? ኣነ ተማሂረ ከለኹ ዝብል ከኣ ሰብ ኣሎ። ሕጂ እንታይ ኢኻ ትብሎ? መዓስ ቅድመኻ ሰብ ተዛሪበ? ምእንቲ ደስ ክብሎ፣ ቅድመኻ ዘይሃተፍተፍ እየ ኢለ። ሃተፍተፍ ትኸልኣኒ? ትምህርቲ ኩሉ ወሲድካዮ። ሕጂ እዚኦም ሰባት እዚኣቶም ከኣ ኣነ ኣደንጊጸዮም ገለ እንድየ፣ እቲ ድንጋጺኦም ብጣዕሚ እናመስገንኩ፣ ዝድንገጽ ነገር የብለን፣ ኖርማል እየ ማለት እየ። ብጣዕሚ ዝድንገጽ ኣይኮንኩ፣ ላዕሊ ዝደየብኩ ከኣ ኣይኮንኩን። ኖርማል ሰብ ስለ ዝኾንኩ፣ በዚ ዝገበርኩምለይ ኮመንት ኩሉ ቅቡል ኮይነ፣ ደሓን እየ፣ ጽቡቕ ይነብር ኣለኹ። ምስ ኣሕዋተይ ስፔሻሊ ምስ ዮናስ ተረዳዲና፣ ምስዞም ሰኣልትና ተኸባቢርና ስለ ንነብር፣ ኣይትሸገሩ። ጥራይ ናህና ጣቋን ቁም ነገርን ዋዛን ክትቅበሉና ተስፋ ንገብር ማለት እየ። ብዙሓት ግን ዝደወሉልና ኣብ ባቡር ኮይና ንሪኦ ኣለና፣ ሼር ኢልናዮ፣ ቴንክ ዩ። ክሳዕ መዓንጣና ንቆስል ስሒቕና ዝብሉ ኣለዉ። ብዝኾነ ከነስተኻኽሎ ዘለና ክህሉ እዩ ግድን፣ ቁሩብ መጽናዕቲ ምክያድ ከድልየና ኸውን። ክንቅጽሎ እንዲና እዚ ክንቅጽሎ ኢና። ብምኽንያት፣ ክንደይ ሻዕ ደኣ እሞ ክንዓትብ እሞ። ከምዚ ሰብ ኣብ ገዝኡ ኮሚደረ ዘለዎ፣ ኣብ ገዛና ዘሎ ዋዛ፣ ምሽ ኣሎ መኻዚኖ ዘለዎም ናይ ሹቕ ገለ። ንሕና ኣብ ገዛና ዘሎ ዋዛ ኣይውዳእን እዩ። ኣይውዳእን እዩ። ወላ ሓደ። ንሕና መቸም ዓቕምና ጌርና ኣለና፣ ዝመሰለካ ምግባር ከኣ ጌጋ ኣይኮነን፣ ግን ክንመሃረሉ ዘለና ገለ ገለ ኣሎ። መጽናዕቲ ከም ዘድሊ። ልክዕ። እቲ መዘንግዕ ካሜራ ሲ መጽናዕቲ ከም ዘድልዮ። እታ መጽናዕቲ ናህና እንታይ ድያ መሰካ ዮናስ ወደይ? ሰብ፣ እታ ጉዳይ እንታይ ድያ መሰካ? እቲ ክርእየና ዝደሊ ሰብሲ ንዕኡ ዘሕምም ዘረባ ክንዛረብ የብልናን። ዘሕምም ከኣ ክንዛረብ ኣይመስለንን። ሓፈሻዊ ዘረባ ንኹልኻ ትጠቅም፣ ሳይንስ ንኹልና ሓደ እዩ ዝብጽሓና፣ ቴክኖሎጂ ሓደ እዩ ዝብጽሓና፣ ብዛዕባ ቴክኖሎጂ ርእይቶ ንህብ፣ ብዛዕባ ወዲ ሰብ ኩልና ከኣ ኣዳምን ሄዋንን ስለ ዝፈጠረና ጥራይ ብዛዕባኡ ተዛሪብካ ስለ ዝኾነ ብዙሕ ዝቕየመና ሰብ ዘሎ ኣይመስለንን። እወ፣ ሕጂ ኣብቲ ርእይቶ ወሃህባ ከኣ ምናልባት ንሕና ቁሩብ ክንጻወሮ ንኽእል ኢና። ዝኾነ ርእይቶ ቀርብ ከሎ ግን ሃሳይ ብዘይኮነ እርማት ጽቡቕ እዩ። እንታይ ድዩ መሲልካ? ምናልባት ሕጂ ንስኻ ከቢድ ዘይምልከተኒ እንድሕር ሓቴ ኣይፈልጦን እየ እንተበልኩኻ ነውሪ እኮ የብሉን። ፍልጠት እኮ እዩ እሱ። እወ። ዘይንፈልጦ ኣይንፈልጦ ኢና። ግን ከምዚ ማሕበራዊ ናብራ፣ ከም ኣብ መንጎ ሓዳርካ ዝግበር ጌጋታት፣ ካልእ ዓበይቲ ነገራት ክንፈትሖ ዘይንኽእል እውን ንሕና ክንቅበሎ ስለ ዘይንኽእል ሲ፣ ምናልባት ሕጂ ዓበይቲ ዘረባታት ኣነ ክፈትሖ ዘይክእል ተነጊርካኒ ሲ፣ ውይ እዚኣስ ኣይትፍትሓለይን ኣይክእላን እየ፣ ኣይትሓዘለይ፣ ሶሪ ተበልኩኻ እንታይ ደለዎ እዩ? ዋላ ሓንቲ ጸገም የብሉን። ንሕና ዘስሕቕን ዘሐጉስን ዘተሓባብርን ምስ ኣሕዋትና ዘራኽበና፣ ኣሕዋትና እውን ብናህና ምኽሪ ተሓጒሶም ክኸዱ ሰብ ብዙሓት ተስፋ ኢና። ዝመጽእ ዓመት ደኣ፣ እዚ ሓድሽ ዓመት ዝመጽእ ዘሎ ኸኣ ንኹልና ዘሐጉስ፣ ንኹልና ዘፋቕር ክገብሮ ሰብ ተስፋ ኢና ማለት እዩ። ጽቡቕ እዩ። እዚ ሂቦምና ዘለዉ ርእይቶ፣ መቸም ተገዲሶም ስለ ዝረኣይዎ እንድዮም፣ ቀሊል ነገር ኣይኮነን። ንሕና ከነማዕብሎ ኢና እምበር ከምዚ ዓይነት መዘናግዒ ክንቅጽል ኢና። ሕጂ እውን ግን ከምቲ ብኸመይ ንኹሎም ከዘናግዖም ይኽእል መጽናዕቲ የድሊ እዩ። ንሕና እንታይ ድዩ ከም ትሕዝቶሲ ዝረኣየና ነገራት ኣሎ። ሰብሲ ዝረኣዮ ግን ድዩ ንምሳለስ፣ እዚ ብዙሕ እዚ ሕጂ መጺኡ ዘሎ ምርምር፣ እዚ መጺኡ ዘሎ ስነ ፍልጠት ኣብ ዓለምሲ ውልቃውያን ዘምጽዎ እንድዩ። ንሕና ከማን ከም ውልቂ መሰልናሲ ዝረኣየና ነገር ኣሎ፣ ግን ኣረምቲ ንሳቶም እቶም ዝዕዘቡና እዮም። ምናልባት እዚስ ኣይትፈልጦን ኢኻ፣ እዚ ኣይትኽእሎን ኢኻ፣ እዚ ኣይዓቕምኻ እንተኢሉካ እውን ጸርፈካ ኣሎ ማለት። ብኸምኡ እየ ኣነ ሕጂ ዝኸይድ። ከምኡ ዝብለኒ ከማን ይፈትዎ። ከም ሓወይ ገለ፣ እዚኣስ እከለ ሓወይ፣ እዚኣስ ዓቕምኻ ኣይኮነትን፣ ኣይተጥዕመልካን እያ። እዚኣ ብዙሕ ስርርዕ ስለ ዘድልያ፣ ኣግጥማ እንድሕር ኢሎምኻ እዛ ተዛረብካያ ከተግጥማ ስለ ዘይትኽእልሲ ኣብ ዕዳ ከይትኣቱ ዝብሉኻ ኣለዉ። ወላ ናእሽቱ ዘረባታት። ሕጂ ንሕና እንታይ መስለካ? ፈቲሕና ኣግጢምና ንኽእሎ ዘረባ ኢና ንዛረብ። ቅድሚ ሕጂ መዘንግዕ ካሜራ ገይሮምልካ ፈልጡ ዶ ጀበሊ? እወ። ኣበይ? ኣበይ ከም ምዃኑ መቸም እንድዒ ይኣርግ ኣለኹ፣ ግደ ይርስዖ ኣለኹ እምበር ኣብ ሓደ ቦታ ከምኡ ገይሮምለይ ኣይጓሃኹን። ስለምንታይ ኢኻ ግን ዘይጠርጠርካ? እዚ ኩሉ ክንምለስ፣ እዚ ኩሉ ክዳንካ ቀይር፣ ጸጉርኻ ዶ፣ ክራቫታ ግበር ዘይገበርካ፣ እዚ ኩሉ ክንብለካ ከለና ግን ስለምንታይ ኢኻ ዘይጠርጠርካ ወዲ ጀበሊ? ከምኡ ክኸውን እየ፣ ከምኡ ክኸውን እየ ተፈጢረ ኢለ ስለ እምነት ድዩ ባና? እወ፣ ኣባኹም እምነትን ከምኡ ክኸውን ኣለኒ፣ ዓለምሲ ከምኡ እያ ዝብል እምነት ኣለኒ። እምበር ፈጺምካ እኮ ኢኻ። ፈጺመ ዋላ ናባኻ ናብ ከምኡ ይወሰድኩን። ማለትሲ እዙዝ ናይ ሓወይ ክኸውን እደሊ። ብዙሕ ደኣ ሽፍን ኢሉ እኮ። ብዙሕ ደኣ ይዓምጸኒ እምበር፣ እወ። ከም ዝዓምጸኒ፣ ክሃስየኒ ኮዘይ ዘይኮንሲ ክእዝዘኒ፣ እዙዝ ናይ ሓውካ ምዃንሲ ጽቡቕ እዩ። እንተ ተኣዚዝካ ኢኻ ኸዓ ክትረብሕ። ኩሉ ሻዕ፣ እሱ ድካ ዕቡይ፣ መን ከማይ ገለ ትብል ተኾይንካ፣ ንሱ መስርሕ ናይ ካልኣት እንዲ፣ ኣነ ዘይክእሎ እንድዒ ይኣብየኒ። እምበር ሕጂ ከምኡ እብልኒ ግን፣ ደኣ ካልዶይ፣ ኩርዕ ዘይትብል እብልኒ። ኩርዓት ጽቡቕ እዩ። ኩርዓት ነብስኻ ምውዳእ። ግን ዘይትዕበ እብልኒ፣ ኣይዕበይን እየ። ግን ክኾርዕ እየ። ክኾርዕ ማለት ነብስኻ ምእላይ እዩ። ኣብ ክልተ እንዲና ንፈልዮ። እወ። ሰብሲ ክኾርዕ ኣለዎ፣ ይኽደን፣ ይጸሪ፣ ይሕጸብ፣ በታ ዓቕሙ። ግን ክዕበ እንድሕር ኮይኑ ኣብ ካልኩሌሽን ኣይመጽን እዩ። ኣብ ምምዝዛን፣ ብርኪ ሰብ ሰብ እዩ መጨረስታ። እወ። ሰብ ሰብ ኣብ ኣጓ ትፍዳሕ። እምበር ዝዕበ መን ይመስልካ? ፍሉይ ፍጥረት የለን። ግን እንታይ ይኾርዕ ብምንታይ? ብስርሑ ይኾርዕ ብምንታይ? ብኽዳኑ ይኾርዕ ብምንታይ? ብመልክዑ፣ በቲ ተዋህቦ ጸጋ ንሱ ዘምጽኦ። ግን ፍሉይ ፍጥረት ክኸውን እንድሕር ኮይኑ ኣብቲ ምምዝዛን ስለ ዘይመጽእ መሊሱ ባዕሉ ዝሳቐ። ነብስኻ ምእላይ ኩልና ንድግፋ ኢና። ተመሸጥ፣ ተሓጸብ፣ ገለ መለ በታ ዘለሃካ ሓምሊ በሊዕኻ ትሕጎስ፣ ሽሮ በሊዑ ይሕጎስ፣ ደርሆ ሓሪዱ ይሕጎስ። ሓጎስ ማለት ግን ቅሳነት ዝበለጸን ቅሳነት ኣመዛዚንካ ምኻድ እዩ ማለት። ቅሳነት እኮ ማለት። ስለዚ ከምዚ ስለ ዝኾነ እሞ፣ ወዲ ጀበሊ ንሎሚ ኣብ ወዲ ጀበሊ ኣብ መዘንግዕ ካሜራ ኣብ ትሕቲ ዝብል ኣርእስቲ ዝሓለፈ እዋን ዝተፈነወ ኣብኡ ምርኩስ ጌርና ኢና ክንዕልል ጸኒሕና። ዕድመን ጥዕናን ንምነየልካ። ኣብ መወዳእታ ነዞም ኩሎም ርእይቶ ዝሃቡና ኣዚና ነመስግኖም፣ ክብረት ይሃበልና ንብል። ወገንካ እንታይ ትብሎም? ንሕና ከዓ ብጣዕሚ ንሕጎስ፣ ብጣዕሚ ንሕና ዝኾነ ነገር ብዓቕምና ንዓኹም ዘሐጉስን ንኹልና ከረዳድኣና ዝኽእል ባይታ ንኽንፈጥር ሰብ ተስፋ ኢና ማለት እዩ። እሞ፣ ክብረት ይሃበልና። እዛ ዓመት እዚኣ ክትዛዘም ዳርጋ መዓልታት እዩ ተሪፉ ዘሎ። ናብ 2023 ንምስጋር ካብ ሕጂ ኣትሒዝና እምበኣር ርሑስ ዓመተ 2023 ክኾነልና፣ ዓመተ ሰላም፣ ዓመተ ፍቕሪ፣ ዓመተ ምትሕቑቓፍ፣ ብዓቢኡ ኸዓ ዓመተ ሰላምን ብልጽግናን ክኾነልና በዚ ኣጋጣሚ ንኹልና ንምነ። ዕድመን ጥዕናን ይሃበና ንኹልና፣ ክብረት ይሃበና። የቐንየልና።